ክቡራት ተዓዘብቲ፣ መደብ ሳይዳ ጀሚራ ኣላ። ደሓን ዶ ቀኒኹም? እዛ መደብ እዚኣ ወትሩ ቀዳም እትቐርብ መደብ ደቂ ኣንስትዮ እያ። ሕራይ፣ የቐንየለይ ማና ንዝገበረክለይ ዕድመ፣ ከምኡ እውን ሚኒስትሪ ዜና። ሽመይ ሲስተር ሰናይት ዑቕባስላሴ ይበሃል። ቅድሚ ሕጂ እውን ስለ ዝፈልጠኒ ብዙሕ ዕሙቕ ኢለ ኣይክኣቱን እየ። እዚ መስል ሰናይት ዑቕባ። ሕራይ፣ መዘኻኸሪ እዩ። ኣብ ናይ ሎሚ መደብ ሳይዳ ኣብ ጥዕና ደቂ ኣንስትዮ ኢና ክንዛረብ ብተደጋጋሚ ማለት እዩ። ስለቲ ሕራይ ኢልኪ ነዚ መደብ ሓንጎፋይ ምባልኪ ከዓ ብጣዕሚ እመስግነኪ ሲስተር ሰናይት። ናይ ሎሚ ኣርእስትና እምበኣር፣ ቅድሚ ምጥናሰን ደቂ ኣንስትዮ ወዶም ጓሎም ንምቅርራብሲ እንታይ እዮም ክገብሩ ዘለዎም? ሕጂ ክንወልድ ኢና እሞ ጥዕናና ንመርመር ዝበሃል የለን። ሕጂ ክንክን ቅድሚ ድቂ ክንብል ከለና እንታይ እዩ? ንምንታይ የድሊ እዚ ክንክን ቅድመ ድቂ? ውሑስ ዝኾነ ነቲ ድቂ ክስከም ዝኽእል ቅርጺ ኣካላት ክትሕዝ ምእንቲ ኣቐዲምካ ተዳልዋ። ክጠንስ ደልየ ኣለኹ ኢላ እንድሕር ደኣ ሓሲባ ወይ ኣማኺራ ንነብሳ ይኹን ነቲ ዝኣልያ ሰብን ነቲ ሓኪምን ምልእቲ ንክትከውን የዳልዋ። ትሑት ሚዛን ወይ ድማ ልዑል ሚዛን ክልቲኡ ሽግር ኣለዎ ኣብቲ ድቂ ምሓዝ። እዚ እውን ከተመዓራርዮ ክትክእል ኣለዋ። ኣብ ሃገርና ሕጂ ብጣዕሚ ብጽቡቕ ንሰርሓሉ ንምክሓሉ እንታይ እዩ? ኣደ ነፍሰ ጾር ምስ ኮነት ኩሉ ዓይነት ምርመራታት ናይ ብጾታዊ ርክብ ዝመሓላለፍ ሕማማት ይግበር እዩ፣ እቲ ፍወሳሳት ይግበር እዩ። እዚ ግን ቅድሚ እንተዝኸውን ነይሩ ክንዲ ምንታይ ምኸሰብና ኢለ እየ ዝኣምን። ሕጂ ሸውሃታ ትሑት ተኾይኑ ከዓኒ ከምቲ ኩሉ ግዜ ንምሃሮ ወይ ኩለን ኣዴታት ዝፈልጦ ሓንቲ ነፍሰ ጾር ኣደ ናይ ሰለስተ ሰብ ክትበልዕ ኣለዋ። ሓደ ናታ፣ ካልኣይ ናይ ጥንሳ፣ ክልተ፣ ሰለስተ ዳብል ካብቲ ቀደም ትበልዖ ዝነበረት ክትምገብ ኣለዋ። ክቡራት ተዓዘብቲ፣ ካልኣይቲ ክፋል ምስ ሲስተር ሰናይት ዝገበርናዮ ዕላል ካብዚ ቀጺልና ከነቕርበኩም ኢና። ተኸታተሉና። ቅድመ ድቂ ምድላዋት ኣብ ምግባር። ኣይ፣ ዕድመ ኣመጋግባ። ኸ? ዕድመ ጽልዋ ኣለዎ ድዩ? እወ፣ ሕጂ በብሓደ ክንሪኦ እንዲና። ዕድመ ከዓኒ እንታይ እዩ? ልዕሊ 35 ወይ 40 ኮንካ ብተመሳሳሊ እቲ ብጻይካ ወይ ድማ እቲ በዓል ቤትካ ከምኡ ዕድመ እንተለዎ ኣብቶም ዝውለዱ ቆልዑት ቁሩብ ናይ ጥዕና ጸገም ክህሉ ይኽእል እዩ። ምኽንያቱ እቲ ዘርኢ ወዲ ተባዕታይ እርግ ይብል ኣሎ። ዝኣረገ ዘርኢ ወዲ ተባዕታይ ከዓ ብዙሕ ግዜ ምሂሮምሉ ኣለዉ ሓካይም፣ ቅርጺ ይፈሊ፣ ቅርጺ ናይቲ ዘርኢ ማንታ ርእሲ ይህልዎ ንሓንሳብ። ሓደ ሓደ ግዜ ይኣርግ እሞ፣ እቲ ዝውለድ ቆልዓ ከም በዓል ኦቲዝም ገለ ከምኡ ዓይነት ጸገማት ክህልዎ ይኽእል እዩ። ስለዚ ዕድመ ከዓ ተራ ኣለዎ። እንተኽኢልና፣ ቅድሚ 35 ዘሎ ግዜ ክንወልድ፣ ኣወዳትና እውን ከምዚ ዒራ ኣይነቋርጽን ኢና ይበሃል እምበር፣ እቲ ዝውለድ ቆልዓ ግን ይጽሎ እዩ። ስለዚ፣ ክጠንሱ እንተ ደኣ ዝሓስቡ ኣልዮም ኮይኖም፣ ኣቐዲሞም ዕድመይ 35 ገይረ ኣለኹ፣ ኣነ 40 ገይረ ኣለኹ፣ በዓል ቤተይ ከዓ 50 ገይሩ ኣሎ እንተ ደኣ ዝብሉ ኮይኖም፣ ናይ ሓኪም ምኽሪ የድልዮም እዩ። ጽልዋ ኣለዎ። ካልእ እንታይ ኣሎ? እወ፣ ካልእ እንታይ እዩ? እታ ኣደ ኩሉ ግዜ ኣይሮን ክትወስድ ኣለዋ ቅድሚ ድቂ ምሓዛ። ኣብ ዝተገብረ መጽናዕቲ ሲ ኣይሮን ዘይትወስድ ኣደ፣ ነቲ ቆልዓ ኦክሲጅን ናብቲ ቆልዓ ናብቲ ዕሸል ዝኣቱ ኣዝዩ ይጎድል። ስለዚ፣ ጸገም ከጋጥማ ይኽእል እዩ። ኣይሮን ብመልክዕ ከኒና ክትወስዶ ትኽእል፣ ብመልክዕ ምግቢ ግን እቲ ዝሓሸ ብመልክዕ ምግቢ እዩ። ሕጂ ኣይሮን ዘለዎም ምግብታት ብዙሓት እዮም። ብልቱግ ኣሎ ብዓብዩ፣ ሕጂ ጽቡቕ ኣይሮን ዘለዎ፣ ጣፍ ኣለና፣ ጸላም ከብዲ ኣላትና። እንታይ ግን ሽግር እንድሕር ደኣ ኢልና፣ እቲ ኣይሮን ኣብ ክንዲ ብመዓናጡና ብቐጥታ ዝምጾ፣ ብመዓናጡ ዘይምጾ ዓይነት ኣይሮን ኣሎ። ምስ ቀልቀልና ወጽእ። ነዚ ከተመሓይሽ ሕጂ እንታይ ክትገብር ኣለዋ እታ ጓል ኣንስተይቲ እንተኢልና፣ ቅድሚ ምግቢ ለሚን፣ ማይ ለሚን ጸሚቓ እንተ ደኣ ሰትያ፣ ነቲ ኣይሮን ኣብ ኣካላታ ክምጸ፣ ተኽእሎታት ኣለዎ። ብጣዕሚ ሓጋዚ እዩ። ስለዚ እታ ኣደ እንታይ ክትወስድ ኣለዋ? ጽማቕ ለሚን ክትወስድ ኣለዋ፣ ነቲ ኣይሮን ናታ ከተመሓየሽ ማለት እዩ። ጣፍ ሕጂ ደሓን እዩ፣ ብፍላይ ቀይሕ ጣፍ ይበሃል። ነዚስ ኣቐዲማ ጽማቕ ለሚን ክትወስድ ክትክእል ኣለዋ። እወ። ቅድሚ ንዕኡ ምብልዓ። ቅድሚ ምብልዓ፣ ቅድሚ ፍርቂ ሰዓት ጽማቕ ለሚን ትወስድ፣ ወይ ድማ ምስ በልዐት ድሕሪ ፍርቂ ሰዓት ጽማቕ ለሚን ትወስድ። ካልእ ብዛዕባ ካፌን ወይ ድማ ሻህን ቡንን። ሻህን ቡንን ሲ የዳናጉየልካ እዩ። እንታይ ይብል ኣብ ገለ መጽናዕቲ ከም ዝረኣኽዎ ሲ፣ እንታይ የዳናጉ? ፍረ ጥንሲ ክትሕዝ የዳናጉየካ። እዚኣ ኣይፈልጣን እየ። እወ። ሻህን ቡንን ብብዝሒ ነዘን ንኣሽቱ ዝያዳ እታ ምኽሪ ተድልየን። እወ፣ እወ፣ እሰን እንድየን እተን ታርጌትና። ሕጂ እንታይ እዩ? 27 ሚእታዊት ከጋጥም ዝኽእል ጥንሲ የጉድሎ። ብዝሒ ሻህን ቡንን ትጥቀም ጓል ኣንስተይቲ ተኾይና፣ ወይ ድማ ካፌን፣ ዝኾነ ዓይነት ካፌን ትጥቀም ተኾይና፣ 27 ሚእታዊት ይጎድል። ሕጂ 100 ቆልዑት ክውለዱ ዝግብኦም ሲ ክንደይ ይኾኑ ኣለዉ? 70 ገለመታትን ቆልዑት ይኾኑ ኣለዉ ማለት እዩ፣ ብሰንኪ ብዝሒ ሻህን ቡንን ምስተያ። ሕጂ እዚ ካብ ምንታይ እያ ትረኽቦ ተልናስ፣ እንድሕር ተማኺራ ምስቶም ሓካይማ እያ ክትረኽቦ ትኽእል እምበር፣ ስቕ ኢላ መበራበሪ ገለ እንዳበለት 10 ግዜ እንተሰትያቶ እሞ ክጠንስ ይደሊ እንተ ኢላ፣ ክድንጉያ ይኽእል እዩ። እቲ ድቂ ክትሕዝ መሓሲ ክድንጉያ ይኽእል እዩ። ስለዚ ክንድዚ ስለ ዘደንጉ ሻህን ቡንን እውን የዳናጉ። ክሕሰበሉ ኣለዎ። መስተን ሽጋራን እስከ ንእግረ መገድኺ። ሕራይ። መስተን ሽጋራን ከምቲ ኣቐዲምና ዝበልናዮ እንዲና፣ መስተ ብዓብዩ ንጸላም ከብዲ እውን ይጎድኣ እዩ። ደሓር ብመድሓንቲ ዝሓልፍ ዓይነት ኣልኮላት ኣሎ፣ ናብቲ ዕሸል እውን ክኣቱ ዝኽእል ማለት እዩ። ሓሽሻት ኣሎ፣ ንኣብነት ትምባኾ ከምዚ ዓንተወይ ዝበልናዮ፣ ብተዘዋዋርን ብቐጥታን ትርጉም እቲ ትምባኾ ሕጂ ብክልቲኡ ኢኻ ትጽላ። እዚኢታት ናብቲ ቆልዓ ብመድሓንቲ ኣቢሉ ስለ ዝሓልፍ ክውሰድ የብሉን። ፈጺማ ኣደ ክትጠንስ እንድሕር ትሓስብ ኣላ ኮይና፣ ኣቐዲማ ነቲ ወልፍታታ እናተቖጻጸረት፣ እናተቖጻጸረት ደው ተብሎ። ኣብ ስራሕ ተኾይኑ ዘጋጥማ ዘሎ ኸኣ፣ ሕጂ ብፍላይ ኣብ ናይ ስራሕ ከባቢ ሲ ሽጋራ ጥራይ ኣይኮነን ሽግር። ዚንክ፣ ሊድ ዝበሃል ኣሎ። ንኣብነት እንዳ ጫማ ትሰርሕ ተኾይና እታ ኣደ፣ እንዳ ቢኒ፣ እንዳ ቺፖሊኒ ትሰርሕ ኣላ፣ ክትጠንስ ከኣ ደልያ ኣላ። ኣብኡ እዚ ማስቲሽ ኣሎ ንኣብነት። ቀጻሊ ኢኻ ማስቲሺ ትጨኑ። ሕጂ እቲ ብዝሒ ማስቲሺ ምጭናው ወልፊ ኣሎ፣ ናብቲ ብመድሓንቱ እውን ክሓልፍ ክእል ይኸውን። ዝተረጋገጸ መጽናዕቲ ኣይረኸብኩን ብነብሰይ፣ ግን እዚ ተኽእሎታት ኣሎ። ሕጂ እቲ ናይ ስራሕ ቦታ ንባዕሉ ጥንሲ ክትሕዝ ትደሊ ኣደ ናይ ስራሕ ቦታ እውን እንተረኺባ ዕድል ክትመርጽ እዩ ዘለዋ። ኣብ እንዳ ቴክስታይል ትሰርሕ ተኾይና ሕጂ ናቱ ዝኸኣለ ከዓ ኣብቲ እንዳ ጨርቃ ጨርቂ፣ ኣብቲ እንዳ ክዳውንቲ ፋብሪካታት እውን ከምዚኢታት ዓይነት ባእታታት ክህልዉ ይኽእሉ እዮም። ስለዚ እቲ ብኡ ዘሎ ተሓታቲ ሓኪም ምስቲ ናይ ሚኒስትሪ ጥዕና ዘሎ ሓኪም፣ እዚ ናይ ፓብሊክ ሄልዝ ዝበሃል ሓደ ዓውዲ ኣሎ ብሚኒስትሪ ጥዕና፣ ምስኣቶም ኮይኖም ገለ ክግበር እንተተኻኢሉ፣ ተኽእሎ እንተሎስ ጽቡቕ እዩ ኢለ ሓስብ። ሽጋራ ጥራይ ኣይኮነን። ካልእ እንታይ ኢልና ኣለና? ክታበት። ሕጂ እንድሕር ኣቐዲማ እታ ኣደ ክንክን እዚ ትሓስባ፣ ክጠንስ ሓስብ ኣለኹ ኢላ ትማኸር ኮይና፣ ክትወስዶ ዝግባኣ ክታበታት እውን ትረክብ። ኣብ ሃገርና ብዓብዩ ክታበት ቲቲ ኣሎ። ኩለን ደቂ ኣንስትዮ ካብ ሃይ ስኩል ጀሚረን ዝወስዶ። ሓደሽቲ ክታበታት እውን ክምዕብሉ ይኹኑ። ንኣብነት ሕጂ ሄፓታይት ቢ ንህፃናት ንኸትብ ኢና፣ ነዴታት እውን ክውሰድ ይከኣል እዩ። እዚኢታት እውን ድሕር ዳ ቀዲማ ተዛሪባን ሓቢራን፣ እቲ ክታበት እቲ እውን ክትረኽቦ ትኽእል እያ ማለት እዩ። ካልእ ብዛዕባ ሕዱር ሕማማት ተዛሪብና ነርና። ሕዱር ሕማማት እንተልይዋ እውን ቸክ እያ ክትገብር ዘላ። ብፍላይ ጉርንጉሪት፣ ናይ ውሽጥን ናይ ደገን ጉርንጉሪት ትበሃል፣ ሃይፖታይሮይዲዝም ተባሂሉ ወይ ሃይፐር ታይሮይዲዝም ተባሂሉ ብሕክምና ይፍለጥ። ቸክ ክትገብሮ ክትክእል ኣሎ። እዚ ኣብቲ ዕሸል ቀጥታውን ዘይቀጥታውን ኣብታ ኣደ እውን ንባዕሉ ኣብ እዋን ሕርሲ ጸገም ከጋጥም ስለ ዝኽእል፣ ድቂ ቅድሚ ምሓዛ ኩሉ ዓይነት ምርመራታት ክትገብር ኣሎ። ደም ምርመራ ማለት እዩ። ታይሮይድ ናዚ ጉርንጉሪት ወይ ድማ ታይሮይድ ናተይ ከመይ ኣሎ ክትብል ኣለዋ። ሽኮር፣ ሕማም ሽኮር ኣቐዲማ ክትፈልጦ ክትክእል ኣለዋ። ሕማም ጸቕጢ ደም ክህልዋ ክእል። እዚ እውን ኣቐዲሙ ቅድሚ ድቂ ምሓዛ እዩ ዝፍለጥ ዘሎ። ምስ ጠነስካ ኣይኮንካን። ምስ ጠነሰ ኩሉ ሰብ እዩ ቸክ ዝገብሮ። ቅድሚ ድቂ ምሓዛ ተፈሊጣቶ ግን እቲ መድሃኒታት እቲ ሓኪም ናይ ምምዕርራይ ግዜ ይረክብ ኣሎ። ክጉድል ድዩ፣ ክውስኽ ድዩ፣ ጠጠው ድዩ ከብሎ ግዜ ይረክብ ኣሎ እቲ ሓኪም ናይታ ነፍሰ ጾር ወይ ዝኾነ ሓኪም ማለት እዩ። ካልእ እንታይ ኣሎ? ናይ ማህፀን ምርመራ ክትገብር ኣሎ። ንምንታይ እዩ ዝጠቅም እዚ ናይ ማህፀን ምርመራ? ኣፀቢቅክን እዚኣ ኣሕዋተይ እንተሓዝክንኣ ፅቡቕ እዩ። ኣብ ማህፀንሲ ጥረ ክህሉ ይኽእል እዩ። ሕጂ እቲ ጥረን እቲ ቆልዓን እንድሕር ደኣ ብሓንሳብ ዓብዮም ኣብቲ ናይ ሕርሲ እዋን ፀገም ከጋጥም ይኽእል እዩ። ምክንያቱ እቲ ሓኪማ ኣይፈለጠን ዘሎ። ስቕ ኢላ ኣብኡ ከሎ እቲ ጥረ እያ ጥንሲ ወሲኻትሉ ዘላ። ክጠንስ ይደሊ ኣለኹ ኢላ እንድሕር ነቲ ሓኪም ተወኪሳቶ ናይ ማህፀን ምርመራ ገይሩላ ግን እቲ ጥረታት የውፅኦ። ክወፅእ ዝኽእል ተኾይኑ፣ ዘይክእል ተኾይኑ መድሃኒት ድዩ ገለ ከዓ ብዝኾነ ፍታሕ ይገብር ኣቐዲሙ እቲ ሓኪም። ካልእ ኣብቲ ናይ ርሕሚ ከባቢ ጥረታት ክህሉ ይኽእል እዩ። እዚ ጥረታት እዚ ሕጂ ብቐሊሉ ክእለ ዝኽእል ሲስት ንብሎ ብሕክምና ክእለ ይኽእል እዩ። ኣቐዲማ ተነጊራትካ እታ ኣደ። ኣብ ሕርሲ ግን ይመፃ ሲስት ሒዘን። ኣቐዲማ ክጠንስ ከላ ግን እንታይ ኮንኪ ሽዑ ዘይኣለኽዮ ትብለን፣ ኣይተገደስኩሉን፣ ኣብ ግዜ ጥንሲ እዩ ወሲኹ ገለ መለ ይብላኻ። እቲ ውጭ ክኸውን ዘይክትፈልጦ እውን ትኽእል። እሱ ኸኣ ኣሎ ብዓቢኡ። ዘይክትፈልጦ ትኽእል፣ ይሕበር ምዃኑ እውን ኣይትፈልጥን። ሕጂ ኣፍልጦ የለን። ከይጠነስካ ኸ ናብ ሓኪም ከይድካ ክጠንስ ደልዮ ዶ እበሃል እዩ። በቃ ወዲኤን። ከይጠነስካ ከለኻ ኸ ነዴኻ ንሓማትካ ክጠንስ ደልዮ ኸ እበሃል ድዩ? ወዲኤን። ኣብዚኣ ሕጂ ጠጠው ስለ ዝብላ እቲ ክረኽብኦ ዝግበአን ክንክን እቲ ባዕለን ከማን ኣብ ሰብ ከይከድካ ባዕለን ክገብርኦ ዝገብራ ምድላዋት ከማን ኣይገብራን ኣለዋ። ሕጂ ክልተ ወፅዓ ይኸውን ኣሎ። ዘይምዝራበን ባዕላታትን እውን ዘይምስጓመን ብቐሊሉ እንዳክስቶ እንዳክስቶ ከይከድካ ባዕልኻ ትገብሮ ትኽእል ብዙሕ ነገር ከሎስ ሳእን ምፍላጥካ ከዓኒ ትበኩር ማለት እዩ። ኦኬ፣ ካልእ ስንክልና እዩ። እዚኣ እውን ካብታ ናይ ኣሜሪካ መፅናዕቲ እየ ረኺበያ። እንታይ ኢሉ እዩ? ኣብ ኣሜሪካ ሲ ካብ 54 ስጋብ 60 ሚልዮን ስንኩላን ኣለዉ ኣብቲ መፅናዕቲ ዘምፅኦ ማለት እዩ። ካብዚኣተን ከዓ ኢሉ ልዕሊ ፍርቂ ደቂ ኣንስትዮ እየን። እተን ዝርካበን ከዓኒ ኣብ ናይ ምውላድ ዕድመ ዘለዋ፣ ከምዚ ቻይልድ ቢሪንግ ኤጅ ንብሎ ናይ ምውላድ ዕድመ ዘለዋ ደቂ ኣንስትዮ እየን። እሞ እንታይ ሽግር ኣለዎ ክንብል ንኽእል እቲ ስንክልና? ሕጂ ክልተ ዓይነት እዩ። ሓደ ናይ ስነ ኣእምሮ ስንክልና እንተኾይኑ ብዓብዩ እቲ ጥንሲ ክትከናኸኖ ትኽእል ድያ? ክትዘልል እያ፣ ክትነጥር እያ፣ ገለ ናይ ኣእምሮ ፀገም ተሎስ ብዙሕ ነገራት ኣሎ። ኣብ ህይወታ ፀገም ከምፅእ ይኽእል ድዩ? ሓደ። ካልኣይ እቲ ስንክልና ካብ ዘርኢ ናብ ዘርኢ ዝመሓላለፍ ክኸውን ይኽእል። ስቕ ኢሉ ዝቕፅል ስንክልና። ሕጂ እሱ እንተኾይኑ ከዓ እቶም ሓካይም ጠጠው ከብሎ ምናልባት ተኽእሎ ክህሉ ይኽእል ይኸውን። ስንክልና ንባዕሉ። ካልእ ከመይ ገይራ ቆልዓ ትሕዝ? እዚ ኩሉ ክውጠን ክኽእል ኣለዎ። ቅድሚ ጥንሳ ከምዚ ዓይነት ስንክልና ኣለኒ እሞ ከመይ ገይረ ውላደይ ከዕቢ ክእል? ክወልድ ከ ይኽእል ድየ? ማህፀነይ ከ ፀገም ኣለዎ ድዩ? ሕጂ ምስ ስንክልና ዝተሓዝ ብዙሕ ግዜ ጎሎ ሽግር ኣለዎ። እዚኣ ሕጂ ናይ ስንክልና ዘለዋ ኣደ ኣብቲ ናይ ማህፀን እውን ሽግር ክህሉ ስለ ዝኽእል ኣብቲ ጎሎ ኣብ ከባቢ ሆስፒታል እያ ክትህሉ ዘለዋ፣ ክትፀንሕ ዘለዋ ክትወልድ ከላ። ቅድሚ ምጥናሳ እያ ግን እዚ ክትውጥኖ ዘለዋ። ኣብ ገጠር ትነብር እንድሕር ኣላ ኮይና ሕጂ ክጠንስ ስለ ዝደለኹ እንተኢላ ኣብ ከባቢ ከተማ ትነብረሉ ገለ ሜላ ትፈጥር። ካልእ እንታይ እዩ? ምፍታሽ ጥዕና ኣካላት። ኩሉ ኣካላትካ ተፍትሽ የድልዮ እዩ ቅድሚ ምጥናስካ። ፀቕጢ ደምካ ከም ዝበልናዮ፣ ሽኮርያኻ፣ ዓይንኻ፣ ዓባይ ሰዓል እንተላትካ ኮይና፣ እዚ ኩሉ ብምሉኡ ኣቐዲሙ ምፍታሽ የድልዮ። እቲ ዝዓበየ ክፍተሽ ዘድልዮ ከዓኒ ኣጥባትና እዩ ማለት እዩ። ኣጥባት ጓል ኣንስተይቲ ክትጠንስ እንተሓሲባ፣ ሕጂ ከም ፍልይ ዝበለ ሒዝናዮ ስለ ዘለና እምበር፣ ምፍታሽ ጡብ ናቱ ዝኸኣለ ኣርእስቲ ኣለዎ። ግን ክትጠንስ እንድሕር ደኣ ትሓስብ ኣለኻ እታ ጓል ኣንስተይቲ፣ ናይ ኣጥባት ምርመራ ክትገብር ኣለዋ። ሕጂ እቲ ናይ ኣጥባት ምርመራ ኣብ ክልተ ንኸፍሎ። ሓደ ንስኻ ገዛእ ርእስኻ ትገብሮ ዓይነት ምርመራ ኣሎ፣ ኣብ ሕክምና ከድካ ትገብሮ ዓይነት ምርመራ ኣሎ። እዚ ግፍሕ ዝበለ ስለ ዝኾነ ሕጂ ክንገልጾ ኣይንኽእል ኢና። ግን መጺኽን ኣብ ደሓን ትካላት ብውሕዱ ጸባ ንኸፍሪ እንታይ ምድላዋት ትገብር? ኦኬ፣ ሕጂ ጸባ ንኣብነት ባዕላ ቸክ ትገብሮ ዘላ ሲ ጥረ ክህሉ ይኽእል እዩ ኣብቲ ከባቢ ጡብ። ጥረ እንተ ደኣ ህሉ ከዓ ኣብ እዋን ጥንሲ ከዓ ይውስኽ እዩ እቲ ጥረ። ካንሰር ዘይኮነስ ኖርማል ጥረ። ምስቲ ዕቤት ጡብካ እቲ ጥረ ከዓ ይውስኽ እዩ። እቲ ጥረ ምስ ወሰኸ ንገለ ቱቦታት ናይቲ ጡብ ከፍሪ ዝግብኦ ክጸቕጦ ይኽእል እዩ። ስለዚ ይጎድል ማለት እዩ፣ ጸባ ዓቐን ጡብካ ይጎድል። ካልኣይ ጭንቀት ይገብረላ እታ ጓል ኣንስተይቲ። እንድሕር ደኣ ጥረ ኣሎ ኮይኑ ቅድሚ ምጥናሳ ተመርሚራቶ ነይራ ተትኸውን ቀሊል ጥረ ዘይ ካንሰር ተኾይኑ ብመጥባሕቲ ክእለ ይኽእል እዩ። ተኣልዩ ተሰፍዩ ብሽዑ ጥንሲ ክትሕዝ ትኽእል እያ። ሱቕ ኢላቶ ተጸኒሓ ግን ምስ ዓበየ ትርበሽ፣ ኩሉ ግዜ ጸቕጢ ኣለዋ። ስለዚ ኣቐዲማ ባዕላ ቸክ ትገብሮ፣ ተወሳኺ እንድሕር ኣልዩ ከዓ ናብ ሓኪም ከይዳ ከዓ ቸክ ትገብሮ። ሓደ ፍርያት ጸባ ክንኪ ይኽእል እዩ። ካልኣይ ነገር፣ እቲ ኣፍ ጡብ ገና ከይጠነሰት ከላ ቅርጽታት ናይ ጡባ ኩሉ ኣጽኒዓቶ ክትጸንሕ ትኽእል ኣለዋ። ክሕገዝ ዝኽእል ተኾይኑ ትሕገዝ፣ ምኽሪ ዘድልዮ ተኾይኑ ከዓ ኣቐዲማ ምኽሪ ትረክብ። ከመይ እንተገበረት እያ ጸባ ጡብ ዝበዝሓላ? እዚ እውን ጥንሲ ከይሓዝካ ከለኻ እንተተምሃርካ ይሓይሽ። ምኽንያቱ እንታይ እዩ፣ ጥንሲ ምስ ሓዝካ ይደራረበካ እቲ ትምህርቲ። ኣተሓዛ ቆልዓ ክትመሃር ኢኻ፣ ሽዕኡ ነቲ ቆልዓ ኣመጋግብኡ ክትመሃር ኢኻ፣ ጽሬት ቆልዓ ክትመሃር ኢኻ፣ ክታበት ክትመሃር ኢኻ። በቃ ዩኒቨርሲቲ እዩ ንባዕሉ እቲ ጠኒስካ ሓሪስካ ስጋብ እቲ ቆልዓ ትዕብየሉ ሲ ኩሉ ግዜ ኣብ ትካላት ጥዕናና ትምህርቲ ኣሎ። ኣብ ገዛ ኣዴታት፣ ኣዴኻ ሓማትካ ዝምህራኻ ኣለዎ። ሕጂ ይደራረበካ እዩ። ከይጠነስካ ከለኻ እንተጀሚርካዮ እቲ ኣስተምህሮ ግን ሙሉእ ፍልጠት ሒዝካ ትጸንሕ እሞ ሽዑ ደግማ ስለ ዝኾን ከም እንተደጋጊምካዮ ከዓ ልምዲ ይኸውን። በቃ ትለምዶ ከምዚ ናትካ ናይ መነባብሮ ስታይል ይኸውን። ስለዚ ጽቡቕ እዩ። እዚ ጡባ ቸክ ክትገብር ኣለዋ። ክንዲ ምንታይ ጸባ ከተፍሪ ትኽእል ምኽሪ ካብ ሓካይም ክትረክብ ኣለዋ። ነብሳ እውን ከተዳሉ ኣለዋ። ናይ ብሓቂ ገሪሙኒ። ኣብ ሜዳ ንኣብነት ጽቡቕ ዝኾነ ትምህርቲ ይወሃበና ነይሩ ሽዕኡ ኣብ ምውላድ ስለ ዝነበርና። ዝከረኒ ኣብ ጸጋመይቲ ጡበይ ጥረ ምስ ገበረት ድቂ ኣብ 3 ወርሑ 87 እዩ። ሽዕኡ ዶክተር ኣብርሀት ብመጥባሕቲ ኣውፅያታ ኣብ ኣልኮል ክሳብ ሕጂ ብጥርሙዝ ኣላ ምሳይ። ርኢኺ ረዲኣትኪ እያ ዶክተር ኣብርሀት። ናይ ብሓቂ። ምኽንያቱ የርእያ ቸክ ይገብር ስለ ዝነበርኩ እሳ ኣውፅያታ ከምኣ ኢላ ኣላ። ካልእ እንታይ ኣሎ መወዳእታ? ካልእ ዘይጠቐስናዮ ክሽቦ። ዝተኸንሸበት ጓል ኣንስተይቲ እንተኾይና ብፍላይ ኣብ ኤርትራውያን እንኮላይ ኣብ ገለገለ ብሄራትና ብሄረ ትግረ፣ ሳሆ፣ ካልኦት ብሄራትና ኣብ ትግርኛ እዩ ከማን ዘይጉንን እምበር እንኮላይ ምስፋይ ኣሎ ኩላትና ንፈልጦ ኢና። ሕጂ እንድሕር ደኣ ተሰጊራ ከይረኣናያ እምበር ክልኩል ብሕጊ ቤት ፍርዲ እዩ ዘቕርበካ። ሕጂ ተኸንሺባ ዝጸንሐት ኣደ እንተኾይና ብፍላይ ኣብ ከባቢ ጋሽ ባርካ ነዊሕ ሓደ 7 ዓመት ሰሪሐ ኣለኹ። ሸውዓተ ግዜ እንድሕር ወሊዳት ኣደ ሸውዓተ ግዜ እያ ትስፈ። ከይሰፈኻ ትሰደን ኣብ ገዛ ብእሾኽን ብላኻን ገይረን እንደገና ይሰፍዮ ገለመለ። ሕጂ ቅድሚ ምጥናሳ እንተተኻኢሉ ትኸፍቶ ኣቐዲምካ። ቅድሚ ኣነ ክጠንስ ይደሊ ኣለኹ ምስ በለትካሲ ተመዓራርዮ ማለት እዩ። ከመይ ገይሮም ኣመዓራርዎ ነቶም ሓካይም ዝምልከት ተመዓራርዮ ግን ምኽንያቱ ኣብ ናይ ሕርሲ ግዜ ሲ ይብል ኣብ ሓደ መጽናዕቲ ከም ዝረኸብክዎ ኣብዚ ንዝውለዱ ዕሸላት ዝተኸንሸበት ኣደ ኣብቲ ህፃን ዝበፅሕ ሓደጋ ሲ ካብ 20 ክሳብ 30 ሚእታዊት ይውስኽ ይብሎ። ይዕበስ ስለ ዘሎ እቲ ቆልዓ እታ ዘይተኸንሸበት ኣደ ብኖርማል ክትወልዶ እንከላ እታ ክሽቦ ዘለዋ ኣደ ግን እቲ ቆልዓ ስለ ዝዕገት ካብ 20 ስጋብ 30 ሚእታዊት ሞትን መጉዳእትን ከጋጥሞ ይኽእል። ምስ ጠነሰት ክትከፍተላ ተኾንካ ከዓ መድመይቲ ኣሎ፣ ዘይተደለየ ነገር ኢኻ ተምፅእ። ስለዚ ክጠንስ ይደሊ ኣለኹ እንተ ደኣ ኢላትካ ኣብ ከምኡ ዓይነት ደረጃ ንቕሓት እንተ ደኣ በፂሓ እታ ጓል ኣንስተይቲ ኣቐዲምካ ተመዓራርዮ እሞ ነቲ ክመፅእ ዝኽእል ሳዕቤናት ኣቐዲምና ነጉድሎ ኣለና ማለት እዩ። ሰፊሕ ጎስጓስ ግን የድልዮ። ብጣዕሚ። እንተላይ እቶም ሰብኡተን ክርድእዎ ስለ ዘለዎም፣ ምኽንያቱ ብጠለብ ደቂ ተባዕትዮ ኢና ንስፈ ዝብላ ብብዝሒ ስለ ትረክብ፣ እዚ ሰፊሕ ጎስጓስ የድልዮ። ሕጂ ሳላት ሕጊ ብዙሕ ነገራት ጎዲሉ እንድዩ። እተን ኣቐዲመን ዝተሰፈያ ዘለዋ ግን ከምዚ ንኽገብራ እቶም ሰብኡት ክቕበልዎ ክርዕሙሉ ኣለዎም። ምኽንያቱ ክትጠንስ ክትሓስብ ከላ ኣቐዲማ ፈቲሓቶ ክትጸንሕሲ ኣብ ሕክምና ክትመጽእ ከፍቅዱለን ክኽእሉ ኣለዎም። እዚ ኸኣ ኣስተምህሮ ደልዩ። እወ፣ ማለትሲ ኣሰብኡትና ኣቦታትና ደቅና እንዲዮም እቶም ኣወዳት። ግን ይብል ኣነሲ ንስኻ እንዲኻ ትጉዳእ ዘለኻ፣ 90 ሚእታዊት እተን ደቂ ኣንስትዮ ክቃለሳ ኣለዋ ከምኡ እየ ዝኣምን ኣነ። ትልምኖ ኣይኮንካን፣ እዚ ኣካላትካ እንድዩ፣ እሶም ክተሓባበሩ ብግዲ እዩ። ግን መሰልካስ ክምጽወተልካስ ኣይትጸበዮ፣ ክትቃለሶ እዩ ዘለካ። ሕጂ ኣነ ዘጋጠማኒ ሓደ ግዜ ከምኡ ንእሽተይ መጽናዕቲ ገይረ ነይረ በቲ ዓቕመይ። እተን ኣዴታት እውን ካብኡ ዘይትሕት ተራ እየን ዝፃወታ። ዝገርመኪ ተኸፊቱ ክፀንሖ ከምዚ ገዛ ዘይተዓፅወ ማለት እኮ እዩ ይብላኻ እተን ደቂ ኣንስትዮ። ሽዑ ዋ ንመሰልክን ኣብ ነብስኽን ሓንዳይ ትፃወታ ኣለኽን፣ ነብስኽን እኮ እዩ ትጉዳእ፣ እስኻትክን ዝጉድኡ ደቅኽን ከምዚ እዩ ኢልካየን ዘይቅበላኻ ኣለዋ። ኣወዳት እውን እዮም፣ ግን ንሶም ሕራይ እንድሕር ከምኡ ዝጥዕሞም ኮይኑ ከምኡ ክብሉ ክእሉ እዮም። ንዕኦም ክጥዕሞም ግን ስለምንታይ ኣነሰ? ሕጂ እታ ጓል ኣንስተይቲ ደረጃ ንቕሓታ ክብርኽ ኣለዎ፣ ክትቃለሰሉ ከዓ ኣለዋ እምበር ግደፉለይ እንዳበልናስ ክንነብር ፅቡቅ ኣይኮነን እየ ዝብል ኣነ። ክንደፍኣሉ ኣለና፣ ክንኩስኩሰሉ፣ ክንምህረሉ። ሰልዲ ተኮይኑ ዘድልዮ ዋላ ለሚና በቃ ዝያዳስ ንዓና ስለ ዝምልከት ንዓና፣ እስኻቶም ከዓ ደቅናን ሰብኡትናን ኣሕዋትናን ስለ ዝኾኑ ከዓ ክሕግዙና ፅቡቅ እዩ። ካልእ እንታይ እዩ እቲ ከም ከይጠቀስክዎ ዝሓለፍኩ ቫይታሚን ኤ፣ ክጠንስ ትዳሎ ኣደ ቫይታሚን ኤ ክትወስድ ኣይምረፅን እዩ። ብፍላይ ዘይቲ ዓሳ ፅቡቅ እዩ ስለ ዝበሃል ዘይቲ ዓሳ ይወስዳ እየን ገለ ደቂ ኣንስትዮ፣ ወይ ድማ ብመልክዕ ከኒና እውን ክኸውን ይኽእል። ኣብ ሕክምና ኣይወሃብን እንድዩ። ንዝጠነሰት ኣደ እዩ ግን ዘይወሃብ። ተሓታ እሞ ድቅልኒ ተኢላትካ ቫይታሚን ኤ ኣይትባን ኢኻ፣ ግን ኣቐዲማ ቫይታሚን ኤ እንተዘይወሰደት እዩ ዝምረፅ። ምክንያቱ ቴራቶጀኒክ ኢፌክት ዝበሃል ኣሎ ኣብቲ ዝውለድ ቆልዓ። ዓንተወይ እንታይ ኢልና ነርና? ኣብቲ ስርርዕ ኣብታ ካብ 17 ስጋብ 56 ዘሎ ግዜ ሲ ነቲ ቆልዓ ኣዝዩ ከቢድ ግዜ እዩ። ሽዓ እያ ዝስራዕ እቲ ቆልዓ፣ ዓፃፅምቱ፣ ፀላም ከብዱ፣ ኩሊቱ ብምሉአን። ስለዚ ክጥንቀቃሉ ምእንቲ ካብ ክወስዳ የብለን። ቫይታሚን ኤ ዝርከብ እንታይ እንታይ እሞ? ንኣብነት ኣብ ቫይታሚን ኤ ዝርከብ ኣብ ብዙሕ ነገር እንዲኻ ትረኽቦ፣ ብፍላይ ግን እታ ዘይቲ ዓሳ ክወስዳ የብለን። እቲ ካልእ ውሕድ ስለ ዝኾነ ብዙሕ ኣይጎድኣካን እዩ። ዘይቲ ዓሳ ግን ሙሉእ ብሙሉእ ቫይታሚን ኤ እዩ። ስለዚ እዚ ክወስድኦ የብለንን። መራፂ። እወ። ካልእ ዚንክ ብብዝሒ እንተወሰዳ፣ ዚንክ ኣብዞም ዓንተወይ ዝበልናዮም ምስ ኣይሮን ዚንክ እውን ምስኡ ይርከብ እዩ። ዚንክ ክወስዳ ኣለወን፣ ምክንያቱ እቲ ዓፃፅምቲ ናይቲ ቆልዓ ሽዑ ስለ ዝስራዕ ኣቐዲመን ተደኪዐን ክፀንሓ ኣለወን። ሕጂ ኣብዚኣ ክሕዛ ንደልየ ዘለኹ ምስ ጠነሳ ዚንክ ይኸውን ምንታይ ዝብል ይርከብ? ዚንክ ልክዕ ምስ ፎሊክ ኣሲድ ክወስዳ ከለዋ እቲ ዚንክ እውን ካብኡ ክረኽቦ እየን። እንተዘየለ ብከኒና መልክዕ ከ ኣሎ ዚንክ። ስለዚ ብመልክዕ ከኒና እንተወሰድኦ እውን ብዝኾነ ንወሊድ ወይ ክወልዳ ክጠንሳ ክሓስባ ከለዋ ምስ ሓካይም መፂአን ምምኽኻር ኣዝዩ ኣገዳሲ ምዃኑ እዚኣ እንድሕር ፀቒጥና እንታይ ክበልዓ ኣለወን፣ እንታይ ክሰትያ ኣለወን፣ እንታይ ክወስዳ ኣለወን ኩሎም ባዕሎም ክስታይ ምገበሩለን። ድሕሪኡ ዝገብርኦ እሳተን ሓጋዚ እዩ ክኸውን ዝኽእል። እወ፣ እወ። እወ፣ እቲ ከምዚ ዝበልኩ እቲ ኣምር እንተ ደኣ ሃልዩ ምስርሑ ኣይትፅገምን ኢኻ። ግን ከም ኣምር እንተ ደኣ ዘየለ ኮይኑ ኣነስ ምስ ጠነስኩ እየ ናብ ትካል ጥዕና ዝኸይድ። ከምኡ ኢና እውን ንጉስጉስ፣ ምክንያቱ እቲ ትካል እውን ኣይቆመን፣ ገለ ቁሩብ ሽግራት ክህልወና ክእል እንዲና ንሕና እውን። ግን ኣምር የብላን ታደ። ምስ ጠነስኩ ናብ ሓኪም ይኸይድ፣ ክሓርስ ናብ ሓኪም ይኸይድ ስለ ዝበሃል እንተሓሚመ ናብ ሓኪም ይኸይድ። ሕጂ እዘን ሰለስቲኤን ስለ ዘለዋ ኣብታ ኣእምሮ ጓል ኣንስተይቲ ቅድመ ዘሎ ክትትል ትስእኖ ኣላ። ሕጂ እዚ መፅናዕቲ ኣነ ንባዕሉ ዘዳለኽዎ ሲ ካብ 2011 ስጋብ 2013 ብዙሓት ምሁራት ተኣኪቦም ዘዳለውዎ እዩ። ኣብቲ ናይ ኣሜሪካ 2013 ማለት እዩ። ከመይ ጌርና ናብ ካልኦት ሃገራት በፂሕ እንታይ ንገብር ዝብል ነይሩ። ኣብኡ ዝተዋስኡ ብዙሓት ነይሮም። ስነ መግቢ ነይሮም ኣብታ ሪሰርች፣ ኣብታ መፅናዕቲ ዝተዋስኡ ማለት እዩ። ናይ ከባቢያዊ ጥዕና፣ ናይ ማሕበር ፍርያምነት፣ ናይ ክሽቦ፣ ናይ ሕማም ተላገብ፣ ናይ ዘይተሓላለፍቲ ሕማማት፣ እዚኦም ብምልኦም ተኣኪቦም እዮም። እቲ ቅድመ ድቂ ዘሎ ደቂ ኣንስትዮ እንታይ እንታይ ክገብራ ኣለወን ዝብል ኣውፅኦሞ። ስለዚ ንነዊሕ ዓመታት ተሰሪሕሉ እዩ፣ ኣዕዊትዎም ድማ እዩ። ቀሊል ነገር ኣይኮነን ማለት እዩ። ስለዚ እቲ ቅድመ ድቂ ዝበሃል ክንክን ብኩሉ መዳዩ፣ ብቁጠባ፣ ብጥዕና፣ ተደራራቢ ፀቕጢ ኣብቶም ሰብ ሞያ ጥዕና ኣብ ዘይምግባር ብዙሕ ተራ ኣለዎ። ሕጂ ንኣብነት ሓንቲ ኣደ ትሕቲ ሚዛን ቆልዓ እንተወሊዳሲ ናበይ ኢና ንሰዶ? ናብዚ ናይ መፅንሒ መፅለዊ ዝበሃል ብልምዲ ማለት እዩ። ኣብኡ እቲ ህፃን ሰለስተ ኣርባዕተ መዓልቲ ክገብር እዩ። ሰለስተ ኣርባዕተ መዓልቲ እታ ኣደ ከዓ ኣብ ገዛኣ ከይከደት ማለት እዩ፣ ኣብቲ ሆስፒታል መፅንሒ ኣለዋ፣ ኣብኡ ክትፀንሕ እያ። እቶም ኣብ ገዛ ዘለዉ ደቃ፣ እዚ ኩሉ እንታይ ይኸውን ኣሎ? ክሳራ ይኸውን ኣሎ ማለት እዩ። ብሰንኪ ቅድመ ክትትል ዘይምግባራ ማለት እዩ። እሱ ጌራ ነይራ ተትኸውን ግን እዚ ኩሉ ነገር ምነከናዮ። ሕጂ እቲ ሆስፒታልና እውን ይፃበብ ኣሎ። ተደራራቢ ቆልዑት ከምኡ ተመጺኦሞም ሲ እቲ ንኻልእ ክህብዎ ዝግብኦ ኣገልግሎት ኣብኣቶም የሕልፍዎ ኣለዉ። እታ ኣደ እውን ካልኦት ደቃ ከይትኣሊ ኣብቲ ሆስፒታል ትውዕል ኣላ። እቲ ንዕኡ ዝወሃብ መድሃኒት ሕጂ ብዙሕ እዩ፣ ይወራረስ እዩ እቲ ሽግራት። ብቐሊሉ ክትዓግቶ ትኽእል። እታ ኣደስ ክጠንስ ደልየ ኣለኹ ኢላ ብሰንኪ ምስ ሓኪም ዘይምምኻራን ንሳ ክትገብሮ ዝግባኣ ጥንቃቐታት ዘይምግባራን ማዕዳ ዘይምርካባን ነቲ ስዒቡ ዝመጽእ ነገራት ትቃላዕ ኣላ ማለት እዩ። ሕጂ ዋላ ኣብ ውሽጢ ማህፀን ስንክልና ከጋጥም ይኽእል እዩ። ብሰንኪ እዚ ኣይሮን ዘይምውሳዳ፣ ፎሊክ ኣሲድ ዘይምርካባ፣ ዓበይቲ ስፖርትታት ከይጠቐስናዮ ዝሓለፍና እውን ኣካላዊ ምንቅስቓስ፣ ንኣብነት ከቢድ ስፖርት ክትገብር ጸኒሓ ትኸውን፣ ኮርሳተረ ትኸውን ትኽእል፣ ገለ ወይ ባዕላ ጂም ትጥቀም ጓል ኣንስተይቲ ኮይና ክጠንስ እሓስብ ኣለኹ እንተ ደኣ ኢላ ቅድሚ 6 ወርሒ እዚ ከበይቲ ዓይነት ኤክሰርሳይዝ ከተቋርጾ ኣለዋ። ምኽንያቱ ኩሉ ጭውዋዳታታ ኣዝዩ እስርስርስር ስለ ዝብል ነቲ ቆልዓ ጥጡሕ ኣይኮነን። ጥጡሕ ማህፀን፣ ጥጡሕ ጎሎ ኣይክህልዎን እዩ ነቲ ቆልዓ ዝስከም። ስለዚ ኣቐዲማ እንታይ ክትገብር ኣለዋ? እቲ ከበድቲ ኤክሰርሳይሳት፣ ከበድቲ ምሽካም ገለመለ ጠጠው ከተብሎ ኣለዋ። ሕጂ እቲ ዓጽሚ ጎሎ፣ እቲ ጅማውቲ፣ እቲ ጭዋዳታት ናይ ጎሎ ብምሉኡ በቃ ጥጡሕ ይኸውን። እቲ ቆልዓ ክመጽእ ከሎ፣ እቲ ድቂ ክመጽእ ከሎ ሽዑ ኣብ ፍርናሽ ትቕበሎ ኣለኻ ማለት እዩ። እዚኣ እባ ከይጠቐስናያ እንቋዕ ኣይሓለፍና። እወ። እዞም ኩለን ስፖርተኛታት ደቂ ኣንስትዮ ተመርዕየን ኣብ ምውላድ ወይ ክወልዳ ክደልያ ከለዋ ዝግ ኢለን ከቋርጻ ክኽእላ ኣለወን ማለት እዩ። እወ፣ እወ። ደረጃ ብደረጃ ሽዑ ጠጠው የብሎ። ጠንስ ክወልድ እሓስብ ኣለኹ እሞ ከመይ ኣሎ ጥዕናይ ይብላ። እታ ሕጂ ቀንዲ ከይጠቐስኳ ዘይሓልፍ፣ ስለምንታይ ኢና ኣቐዲምና ቅድሚ 3ን 6 ወርሕን ምርመራ ንገብር ኣለና? ጠቒስናዮ ኣለና። ብኣውርኡ እቲ ቆልዓ ኣካላቱ ብልዕትታቱ ዝስርዓሉ ካብ 17 ስጋብ 56 መዓልትታት ስለ ዝኾነ፣ እዚ መዓልትታት እዚ ኸኣ ፍልጥ ስለ ዘይነብሎ፣ እቲ ምልክታት ቀልጢፍና ስለ ዘይንሪኦ ኣይነርክበሉን ኢና። ስለዚ ቅድሚ 3 እንተዘይለ ቅድሚ 6 ወርሒ ኣድላይ ምኽሪ ካብ ሓካይምና ክንረክብ፣ ሓካይም ከኣ ከምዚ ኢለን ክሓታና ንዝመጻ ደቂ ኣንስትዮ ከይሕደሸና ዘድልየን ምኽሪ ክንህበን ብጣዕሚ ጽቡቕ እዩ። ክቡራት ተዓዘብቲ፣ ብፍላይ መንእሰያት፣ ተን ብሕጂ ንመርዓ እትዳለዋ ወይ ክትወልዳ እትሓስባ ዘለኽን፣ ከምዚ ሲስተር ሰናይት ክትበክን ዝጸንሐት ምኽሪ ዝያዳ ንዓኻትክን እዩ። ክትወልዳ ክትሓስባ ከለኽን ኣብ ሓካይም ኬድክን ኩሉ ጥዕናዊ መርመራ ክትገብራ፣ እንተላይ በዓል ቤትክን፣ እዚኣ ኣቐዲምና ነዘኻኽረክን ወይ ንሕብረክን። ሲስተር ሰናይት ብጣዕሚ እመስግነኪ። ኣብ መደብ ሳይዳ መብጽዓ ኣእትየኪ ኣለኹ። ሓሓሊፍና ጥዕና ደቂ ኣንስትዮ ዘገድሰና ከነምጽኦ ኢና። እዚኣ እውን ኣዝያ ኣገዳሲት ስለ ዝኾነ ጸጸኒሕና ምድጋማ ኣይተርፍን እዩ። ንሕጂ ግን ብጣዕሚ የመስግነኪ። የቐንየለይ። የቐንየለይ። ክቡራት ተዓዘብቲ፣ ከምቲ ወትሩ እንሕብረኩም፣ ድሕሪ እዛ ልምድቲ መደብ ሳይዳ፣ ሸውሃት ሳይዳ፣ እታ ናይ መግቢ ፕሮግራም እያ። ንዓኣ ተኸታተሉ። ድሕሪኣ ዓይኒ ሳይዳ፣ ካብኣ ቀጺላ ኸኣ ቅዲ ሳይዳ ኣላትኩም።